ኣብ ሓድ ሰብ ዝበዝሓ ናይ ከተማ ኣውቶቡስ ሓደ መንእሰይ ወዲ ሓደ ዓብይ ኣቦ ሓፂን ናይታ ኣውቶቡስ ሒዞም ክጽጎሙ ስለ ዝረኣዮም ማንም ሰብ ድማ ክሕግዞም ዝንቃሳቐስ ኣይነበረን። እቲ ሕልና ዘለዎ ወዲ ግን ተንሲኡ ብህድኣት ጎይታይ ኣብ ኮፍ መበለይ ክትቅመጡ ትኽእሉ ኢኹም በሎም። እቶም ዓብ ሰብኣይ ፍሽኽ ኢሎም ብልኡም ድምፂ ይቐንለይ ብምባል ኮፍ በሉ። እቲ ወዲ ድማ ኣብ ሓጎይ ኩሉ ግዜ ዝብለኒ ምኽሪ እዩ ኢሉ መለሰሎም። እቲ ዓብ ሰብኣይ በቲ ቀሊል ዝመስል ግን ከዓ ዓብ ናይ ልውሃት ተግባር ተገሪሞም ንሓፂር ግዜ ተዓዘብዎ። እታ ኣውቶቡስ ኣብ ዝቕፅል ምዕራፍ ምስ በጽሐት እታ ዓብ ሰብኣይ ብጥንቃቐ ተንሲኦም ቅድሚ ምውራዶም ኢዶም ኣብ መንኩብ እቲ መንእሰይ ኣንቢሮም ይቐንለይ ዝወደይ በልዎ። ድሕሪ ካብታ መዓልቲ እቲኣ ምፍልላዮም ንድሓር ፈጺሞም ኣይተረኸቡን። ዓመታት ሓሊፉ እቲ ወዲ ዓበየ ህይወት ድማ ቀሊል ኮይና ኣይጸንሐቶን። ገለገበን ስለ ዝገበረ ድማ ሓደ ምሸት ኣብ ውሽጢ ቤት ፍርዲ ብጥንቃቐ ኮፍ ኢሉ ውሳነ ናይቲ ዳኛ ብፍርሒ ይጽበ ነበረ። እቲ ዳኛ ናብቲ ኣዳራሽ ምስ ኣተወ ናይቲ መንእሰይ ኣእዳው ብራዕዲ ከንቀጥቅጣ ተዓዘበ። እቲ ዳኛ ነቲ ናይ መንእሰይ ፋይል ከፊቱ ንሓፂር ግዜ ድሕሪ ምጥማት ቆመ። ቀስ ኢሉ ናብቲ መንእሰይ ጠመተ። ይዕንቱ ብምዕማት ገለ ተዘክሮታት ክዝክር ይፍትን ድማ ነበረ። ብድሕሪ እዚ ብህድኣት ስምዓኒ መንእሰይ ኣብ ሓደ ሰብ ዝበዝሖ ኣውቶቡስ ኮፍ መበሊኻ ንሓደ ዓብ ሰብኣይ ሂብካ ትፈልጥ ዶ ኢሉ ሓተቶ። እቲ መንእሰይ ብስምባረ ተገሪሙ እወ ጎይታ ይበለ። እቲ ዳኛ ፍሽኽ ኢሉ ኣብ ሓጎይ ክብሪ ኣይክፈሎን እዩ ምኽባር ንሰብ ናጻ እዩ ይብለኒ ነይሩ ኢልካኒ ነርካ ብሎ። ብድሕሪ እዚ ሙሉእ እቲ ቤት ፍርዲ ጸጥ በለ። እቲ ዳኛ ነቲ ፋይል ዓጢዩ እታ ንእሽተይ ናይ ክብሪ ተግባርካ ንዓመታት ምሳይ ጸኒሓ ስለዚ ኩሉ ሰብ ብኻልኣይ ዕድል ይግብኦ እዩ ኢሉ ኬዝ ዲስሚስድ ምንባል ነቲ ክሲ ዓፀዎ። እቲ መንእሰይ ድማ ብሓጎስ ንብዓት ኣብ ዓይኑ መሊኡ ጠጠው በለ። ሓደ ግዜ እታ ዝናኣሰት ናይ ልውሃት ተግባር ዝገበርካዮ ኣብ ኣዝዩ ኣጸጋሚ ዘለኻዮ ህሞት ተወሳኺ ሓልዮት ኮይኑ እዩ ዝመጸካ። ስለዚ ንኹሉ ሰብ ነኽብሮ።